ኣብ ፊደልፐ ንኡስ ዞባ ናቕፋ ብነጠብጠባዊ መስኖ ዝለምዕ ዘሎ ከበሳዊ ፍረታት ኣብ ጽቡቕ ኩነታት ከም ዝርከብ ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ተስፋኣለም ዘውረ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ተስፋኣለም፣ እቲ ኣብ ወርሒ መጋቢት 2013 ንፈተነ ኣብ ኣስታት 6 ሄክታር ዝተተኸለ ፍረታት ልዕሊ 2000 ኮኽ ቱፋሕን ዘይቲ ኣውሊዕን ምዃኑ፣ ገለ ክፋል ናይቲ ቱፋሕ ድማ ኣብ ደረጃ ፍረ ከም ዝበጽሐ ኣብሪሁ። ኣቶ ተስፋኣለም ኣስዒቡ፣ ጎኒ ጎኒ እቲ ዝለምዕ ዘሎ ከበሳዊ ፍረታት ዝተተኽለሉ በለስን ዕቃውን እውን ኣብ ርእሲ እቲ ሓመድን ማይን ንምዕቃብ ዝህልዎም ኣገዳስነት፣ ንሰብን ጥሪትን ዝህብዎ ኣገልግሎት እውን ብቐሊል ዝጥመት ከም ዘይኮነ ብምሕባር፣ ፍልሖን ሕጽረት ቀረብ ማይን ካብቶም ዘጋጥሙ ብድሆታት ምንባሮም፣ ብዝተገብረ ሓያልን ውሁድን ጻዕሪ ግን እቲ ጸገም ክፍታሕ ከም ዝኸኣለ ኣነጺሩ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ናቕፋ ኣቶ ጃብራ መሓመድ ዓሊ ብወገኑ፣ ምልማዕ ከበሳዊ ፍረታት ኣብ ንኡሳን ዞባታት ናቕፋን ጊንዳዕን ንፈለማ እዋን ተኣታትዩ ይስራሓሉ ዘሎ ምዃኑ ብምግላጽ፣ ኣብ ባቕላ፣ እንድላል መሬትን ከተማ ናቕፋን ንዝርከቡ ሰብ ጀራዲንን ኣብ መንበሪ ኣባይቶም ክተኽሉ ንዝሓተቱን ልዕሊ 7000 ፍረታት ቱፋሕ፣ ኮኽን ዘይቲ ኣውሊዕን ከም ተዓደለን ኣተባባዒ ውጽኢት ይርከቦ ከም ዘሎን ኣብሪሁ። ብዘይካዚ ኣብ ናቕፋ፣ ባቕላ፣ ማሬት፣ ኣበሎን ካልእ ከባቢታትን መበቆላውያንን ኣግራብ ንምስሳን 130,000 ፈልስታት ዝተፈላለዩ ዓይነት ኣግራብ ከም ዝተተኽሉን ኣስታት 90,000 ኣብ ጽቡቕ ኩነታት ከም ዝርከቡን ከምኡውን ልዕሊ 2000 ሄክታር ግዝያውን ሕሩምን ሕዛእቲ ከም ዘሎ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የመልክት።